ሰማያት ክብር እግዚአብሔር የዘንቱ ጠፈርካ ንኽብሩ የውሪ ናይ ዘላለም ቅዱስ እግዚአብሔር አምላኽና ነመስግነካ አለና ኣብ አጽድካ ብውዳሴ ናብ መቅደስካ ድማ ብምስጋና ክንቀርብ መንፈስካ ማእከልና ስለዝኽዕኻ ንኽብረካ አለና ብጎይታ በኢየሱስ ክርስቶስ ስም ጊዜ ናሕሊፍና ንበካ አለና ቃሉ ሊኢኹ ከም ዝተባሃለ ብጎይታ በኢየሱስ ክርስቶስ ስም ቃልካ ክትልእ ክጽልለኹ بقولتها بيسوع كريستوس سم كاب قد كتوت نفس وقف بزقال زي تصلله أبقال كات أمرات كريس عين تيك فتلي كم استباله زستمر صبق منفس كعين تنخف تصلي بقولتها بيسوع كريستوس سم زستمر صبق منفس كع أما أكلنا خمال على سيد تصلله لبنا رحيبنا هنقبل دم خدك فنا تصلي بيسوع كريستوس سم جزينا حلفنا نبكا قولتها آمين እግዚአብሔር ይመስገን አሜን ቀንይኹ እግዚአብሔር ይመስገን ብዛዕባ ቤት መቅደስ ኢና ክንምሃር ቀኒና እግዚአብሔር ዝተመስገነ ይኹን قال أملاخ كم زيب لنا معرف شمونت نايبراو عن صحافة كم زيلو حجي دمات النبلو زلنا أورا نقولو زيلو نحناس أب سمايات أب يمان زفان قرما تقمت نايتي قويتا دا أمبر سب زي تخلو وي سب زي تخلو مقدسن دون كوان حق أقلقالي كم زمسلة ليك أخانات ألنا إلو أملاخ استمسكنا يخون بيت مقدس أب سماي إكزابيري مسكن نابز بيت مقدس زخا بوزح مقدنا عطو مالتي خمس خن قبرت أنحنا بمزمورنا عطو بأملخنا عطو أملاخ استمسكنا يخون بقال إكزابير نعطو نا إكزابير كبري تنكيف ناخا خنوات فقادو إكزابير يمسكن بيت مقدس كسرح كله بوزح نقاري زاد ليونيرو مالتي جن بيت مقدس في سمايو أم مدري كونان مخنيات إكزابير نمسي خمزي لوا وردي لهم بويه وصراحة مش تخمزي بل تي أتوم سي نايتا سماياويت مثلاً سلالوتان زقول قلويلو نمسي تدون كان قبر كده لخلو جنا برأي كم تبهللوس كلها خمت أبكرن زرع خيا مثلي كتقبر أستبهل ليلو إكزابير يمسكن أبكرن مسوسدو مثل نايتا سماويت بيت مقدس رأي ومالتي إكزابير يمسكن سلازي أب سماي بيت مقدس على النايلو على إكزابير نبز بيت مقدس زينا خا أنا أطويلو أملاخ يمسكن مس نقصكا أو إنا نرخي بلنا إكزابير يبارخ لواوين هزب أملاخ كبارخو خلو خمزي لهم يبارخون يرام كاب مقدسو رديئتي سددلكا كاب تسيونكا يدقفكا نمسوات بالعخازة بلا يقبلو نمسوات محراركا خا يقبل له يقول نمسوات بالعقا يقبل له مسبلو زوم لوان زيوم كل سرحم حدا نقر نمحازي كل جزء نتهزب أملاخ وكيلو من بيت مقدس نخاطو مالتي إذا بيت مقدس زي أخاني صلالوت يا أم مدري أخا أب سماي كاي كونتن نايتا سماياويت جنا زيت أتوت بيت مقدس مثلنا تايو موسين تاي قبريلو نموسى إكزابير سرح حلوة مالتي سلازم إتقبيت مقدس أم مدرز نبرة صلالوه ترايو نحنا قنا حجيب لنا لو أملاخ استمسكنا يخون إذن نبلوز لنا أورانا قرو زيو نحناس أب سماي أب يمان زفان قرما التقمتة نايت قويتا دا أمبر سبزي تخلو إلو إكزابير يمسكن مقدسن دونكوان حقن أقلقالي كمز مسألة انتهى لنا ليك أخانات علنا إلو إكزابير يبارخ نا إكزابير رديت نا إكزابير حيلي أبيت مقدسي إكزابير أب سفرة مقدسي كل جزء مالتي كاب سفرة مقدسو رديت كسدد ناب سفرة مقدسو أعتها نقولو زخل كل كذا بلا عليها ناب تخبر ختنك فعل كمالتي إكزابير يمسكن مسحاب قدوس بزوح تمرت مهيرنا له كما يجرنا ناب بيت مقدس كم نأتو مالتي
لما أنت حد خوينا خن مهار أملاخ استمسكن يخون أتم ولد برتعات إلو مزمور عسران تشعتن نجزيابير كبرن حيل انتاي قبرو هابو إلو نجزيابير اتنسمو زقباء كبري هابو نجزيابير بقيت قدسنا سجدلو إلو دمص እግዚአብሔር بسلطان إلو شو ربعته دمص እግዚአብሔር كأني بجرما إلو دمص እግዚአብሔር كأني نصحدتات يصبرو እግዚአብሔር نصحد الليبانوس يصبابرو إلو نليبانوسن سريونن كم بتاي كم تعوا قبايا عندهم دمص እግዚአብሔር حال تحوي سنتق إلو دمص እግዚአብሔር نمدر بدا ينقطقطو دمص እግዚአብሔር نمدر بدا قادس ينقطقطو إلو إذا دمص زغنا خبي وصيو دمص እግዚአብሔር ربات يولدن ندور يرغفو أب مقدسو دما كله إلو انتاي قبر إلو كبري بلالو إلو እግዚአብሔር يمسكن بعد دمص እግዚአብሔር تتخكلنيا زخونه ناي እግዚአብሔር سلطان زلو ريهم قويتا خلقكم كلون دق مزامورتو كلتا نجر هيبوام سلطانن حيلن يبلنا سلطان بزي حيلي ولا حنت أيسرحني مالتي كاملو زلوي سلطان بزي حيلي أيتأكمني مالتي سلطان باك زقبرو ويكاني زدفع ويكا بدحريت كوينو حيل زبوجنا كل اللو مالتي እግዚአብሔር يمسكن سلازي دمص እግዚአብሔር بسلطان يلو كم مقدس كوت خلون تاي يقبر يلو بزعما قويتا بتوم حزبكم مسكرو خلو كم توم كالوت ممهران زي كونس يلو كم من تايدا سلطان كم زلو يمهرم نبرمو يبلنا يأززهم سلز نبرا أيكونن تايدا كزارب كله كاب أفوز واتس سلطان نيرو كاب بيت مقدس تاتش غير إذا متنيرو قويتا قال እግዚአብሔር كاب بيت مقدس تنكيف سلز متنبرا كزاربهم كله بمنتهم سمعون يرم بلبهم يسمعون يرم እግዚአብሔር ይመስገን ሓደ ጊዜ ደቀ መዛሙርቲው ንጎይታ ተጸብዮሞ መንፈስ እግዚአብሔር ከምት ዝበሎም ጎይታ ተጸብዮም መንፈስ እግዚአብሔር ካናብኦም ምስመጸ ክዛረቡ ከለው እንታይ ብለና አቱም ሓዋትና እንታይ ክንገብር ትደልዩና ኢሎም ምልክት ናይ መግዛእቲ እዩ ወይ ከዓ ምልክት ናይ ምግዛይ መግዛእቲ ደይኮነ ምልክት ናይ ምግዛይ እንታይ ክንገብር ትደልዩና ኢሎም ምክንያቱ ተቃል አምላኽ ዝዛረቦ ነበሩ ካብ እንታይ ስለ ዝወፀ ካብ ቤት መቅደስ ስለ ዝወፀ እግዚአብሔር ዝተመስገነ ይሁን ካብ ቤት መቅደስ ክወጽ ከሎ ቃል እግዚአብሔር የስልጥ እዩ አምላኽ ዝተመስገነ ይሁን ካብ ቤት መቅደስ ክመጽ ከሎ ስልጣን አለው እግዚአብሔር ይባረክ ካብ ቤት መቅደስ ክመጽ ከሎ ነገራት የስልጥ እዩ ማለት እዩ እግዚአብሔር ዝተመስገነ ይሁን ኣብ መጽሐፍ ቅዱስና ክልተ ዓይነት ሰባት አለው ገሊአቶም እቲ ዝኾነ ነገር ከጋጥሞም ከሎ ብሉኡም ወይ ካኒ ፓሲቭሊ እንታይ ብሉ ንምንታይ አጋጢምኒ ኢሎም ይሓቱ ሓቀይዶ ኤርምያስ እንድሕር ዳሪኹሞ እግዚአብሔር ሲ ጠቢርካኒ ኢልዎ ምክንያቱ እግዚአብሔር ዝተዛረቦ ዘይኮነስ እግዚአብሔር ዘይተዛረቦ ኣብ ህይወቱ ይኸውን ስለ ዝነበረ ማለት እዩ ዳዊት ንባዕሉ እንታይ ኢሉ ንጉስ ክትከውን ኢኻ ተቐቢእካ ምስ ተባሃለ ከርተት ምስ በዝሑ እንታይ ኢሉ ኣነ ግና ብኹራይ ኢሉ ኩላቶም እንታይ እዮም ኢሉ ሓሶውቲኦም ኢለ ኢሉ እንታይ ማለት እዩ حلهم حسوتي زبل دلو ساميل مصيو እንታይ ኢልዎ በቃ እግዚአብሔር ንዓኻ እንታይ ገይርካ ኢልዎ ንጉስ ይልካ ኢሉ ቃል እግዚአብሔር ሂብዎ ድሓር ግን ናብ ህይወቱ ዝኸውን ዝነበረ ካልእ ነገር ምስ ኮነ በቃ ብኹራይ ኢሉ ምስ ኮረኹ እንታይ ኢሉ ኩሎም ሓሶትዮም በልኩ ይብለና ማለት እዩ ኤርምያስ ከኣኒ ኸም ይብል ኢዮብ ንባዕሉ ኸም ኢሉ እስኪ ዘይጸባጸበን እስኪ ዘይወርድ ኢሉ እስኪ ዘይንማጎት أنا إيدي زي زرقح كله زختام مبلت من الله يلو بزعبا نايجزار سوت صدقي تصابات صاب مالتي እግዚአብሔር ግን ሰባት ዝሓቶም ካል ሕቶሎ ማለት እዩ ዘጻት 4 እንድሕር ዳሪና ካብ ቁጥር 2 ክሳብ ቁጥር 9 እንድሕር ወፂ ካለይ ሙሴ እግዚአብሔር ክጽውዖ ከሎ ከምዚ ኢልዎ ሕቶ ሓዲትዎ ማለት እዩ ኣብ ኢድካ እንታይ ኣሎ ኢልዎ እግዚአብሔር ዝተመስገነ ይሁን እግዚአብሔር ዝሃበና አጽዋር አለው እግዚአብሔር ክንጥቀመሉ ኢሉ ዝሃበና አጽዋር አለው አምላኽ ዝተመስገነ ይሁን ነዛ አጽዋር እዚ ከም ቃል አምላኽ ክንጥቀመሉ ይግባአና እዩ
اوكي خمس بلالو 4-9 كون كايو زغلت امرت انت زي امنون قال كون كاب قطر خلت تخفت لي صبو نيرو نعرف 4 قطر خلته كم زبلنا افيتو اوكي እግዚአብሔር ድማ እዛ አብኢት ካዘላ እንታይ ያብሎ ሙሴ ድማ ንሆን ሳቶም እግዚአብሔር አይተራእካን ክብሉን ይኦምሞ አምኑንን ቃለይውን ቁጥር 1 ይዘንብብ ደለው ቃለይውን አይሰምዑንን ዮም ኢሉ መለሰ እግዚአብሔር ድማ እዛ አብኢት ካዘላሲ እንታይ አይልዎ ዛብኢት ካዘላ እንታይ ኢሉ ሓይትዎ ማለት እግዚአብሔር አብ ኢዱ ዝቀበሎ በትር ስልጣን አለው እግዚአብሔር ይመስገን እግዚአብሔር አብ ኢዱ ዝቀበሎ በትር ስልጣን አለው ንዝብ አምላኽ አብ ሓድሽ ኪዳን እግዚአብሔር አብ ኢዶም ዝሃቦም ናይ መንፈስ ሰይፊ ማለት እንታዩ ቃል አምላኽ እዩ እግዚአብሔር ይመስገን ናይ መንፈስ ሰይፊ ብለና ምዕራፍ 6 ቁጥር 17-18 ኤፌሶን ማለት ቃል አምላኽ እንታይ ግበሩ ኢሉ ሓዙ ኢሉ بمنفس قدس تدرخ كاب بيت مقدس زمصقال نسب انتاي غبرو كاب ناي صلاي وديتن فحصون يدحنو سلاز قال املاح حيزو زواغا سبالو غويتا نمنتاي بز نجر زي حلفالو خيلو اني ابقن املاح كا زمارر كالو مالتي قال املاح كن كم زبلنا خمتم غلياتهم زوغرومرومو انتاي تغبرو يلو اي تغرومرومو يلو بتمطف خاني ابرخ انتاي غيروم يلو አጥፊዎም ይሉ አብ ሐድሽ ኪዳን ቤተክርስቲያን ንጎይታ አትውክሎ እንኮ ያ ካልዋል ሓደ ዝውክሎ የለን ሰብ በኻለ ነገር እግዚአብሔር ይዛረበን ይሉ ሐስብ አይግቦን ምክንያቱ ንሳንተ ያይሉ ቃል እግዚአብሔር መልአቱ ያይሉ ንሳንተ ያ መልአቱ ያ ባጊሩ ኻኒ ንኹሉ ይመልእ ይብለና ንሕና ኢና መልአቱ እግዚአብሔር ይመስገን ባና ጊሩ ይኻ ጎይታ ዝመልእ كابانا حليفو بانا حليفو تزي كوينو بخالق الزرف اي كئلني እግዚአብሔር قال እግዚአብሔር نمن يحضر توهايبو اب حدش كدان نبيته ክርስቲያን يتوهايبو رايو ስለዚህ እንታይሉ ናይ መንፈስ ሰይፊ ማለት ቃል አምላኽ እንታይ ግበሩ ኢሉ ሓዙ አልዕሉ ኢሉ እዚ ሰይፍ እዚ እንድሕር ዳ ዘይልዕልከዮ ግቡእ ውግኡን ክትዋጋ ኣይትኽእልን ኢኻ رايو أساف زبال زماري مزمور 73 كم إلو أبتو كخير كله كبيت مقدس زي كونه مزمور حزي زواج أنيرو كبيت مقدس زي مت أنا جر حزي زواج أنيرو سلازم تايلو بقى تعمر سيان مسرع خصين تاجر إلو ندفرات تاجر بور كلهم إلو أنا كلهم إلو كني زبال كينات سويك أرسل من تجرو سلا أنت تجرو أتكعوه أفت منفسه علم أيرانيو جن بقنا توعلو نساتهم كل جزء يسولت أميلو أنا جنا بقى بخونتو نفسي هنسهيلو توصيعيلو صلاة نتبعت وسيدوه نتم كحتو وسيدوه سلازم تايب لنا إذا جنا خص عم تايزات يلو نبيت مقدس كساب زات يلو ومو أنا متشرشت كأخسام تايز جبر كساب زستو علو يلو بحق إن السخان تايز جبرني خايلو بخبرة قبلني خا أب سماين عها خبر قبكو أم مدرس دليو يبلين إلو بينا يا صواري خات واقع زلها أب مدري نزقت مكة فلاتا بينا يا صواري خات واقع زلها بناي زمزم ما صوار ولا بتخبيت مقدس زوت سيفي قال أملاخ እግዚአብሔር ይመስገን ስለዚህ እግዚአብሔር ሙሴን ታይብሎ ሎ አይቀበልኝ የማይተበል ይሎ አቢድ ካን ታይዘሎ ይሎ ሰብ ነው አልካይ ኮነን ሰምዕ ሰብ ናይ እግዚአብሔር ክብር ይዝሪ እግዚአብሔር ይመስገን በኃይል ናይ ተክብሪ ግና ንጎይታ እንታይ ገብሮ ነሮም እዝኖም ይተክሉሉ ነሮም ይሰምዑ ነሮም ይትክሩሉ ነሮም ምክንያቱ በምንታይ ዝመጽ ነሩ ንሱ ከምቶም መምሃራን አይኮነን كم تايدا سلطان كم زلوا حيلي كم زلوا خوينيو زمالالس نيرو እግዚአብሔር ይመስገን ቃል እግዚአብሔር በስልጣኒው ቃል እግዚአብሔር በምንታዩ
بحيلي قال እግዚአብሔር ካ በምንታይ بግርማይ ልና መዝሙር 29 ንምንታይ ቃል እግዚአብሔር መንፈስ እግዚአብሔር እንድሕርዳ ጠሚዑ መጺ ተንኪፍዎ እንድሕርዳ መጺ ኃይል ኣለዎ ማለት እዩ ደቂ አስቄዋ ዝበሃሉ ኣብ ግብረ ሐዋርያት ኣለዎ አስቄዋ እንታይ ምዃኑ ብንጹር አይነግረናኒ ግን ደቂኦም ሸውዓተ ደቂኦም እዚኦም ሸውዓተ ደቁ ጳውሎስ ነዞም አጋንንቲ ካብ ቤት መቅደስ መመጺ ከአስሮም ከሎ ምስ ረአይዎ እንታይ ኢሎሞ በቲ ጳውሎስ ሰብኮ ብውክልና ማለት እዩ ብውክልና ገይሮም እንዳገብርዎ ፈቲኖም ከውጽኦም ፈቲኖም ማለት እዩ እዛ አጋንንቲ ብርቱዕ ብጣዕሚ ንሸውዓትዮም ይብለና ሓደ ሰብ እዩ ግን መናፍስ ስለ ዘለዎ ግና ኣዝዩ ብርቱዕ እዩ ሪኢኹም እቲ ኣብቲ ገርጌሶን ዝበሃል ዝነበረ ሰብ መናፍስ ዝነበርዎ ማንም ሰብ ክሕዞ ኣይክእልን ነይሩ ንመናፍስቲ ብምድርና ብጥበብ ናይ ዝምድር እዚ ክትዋግኦም ኣይትኽእልን ኢኻ ዝኾነ መንፈሳዊ ነገር ብናይ ምድሪ ጥበብ ክትዋግኦ ኣይትኽእልን ኢኻ ስለዚ እንታይ ይብለና ተባራቲዑ እንታይ ገበሮም ኢሉ ንሸውዓትዮም እንታይ ገይርዎም ኣሕሚቕዎም ማለት እዩ ሸውዓተ ሰባት እዮም ሓደ በይኑ ማለት እዩ እንታይ ማለት እዩ እዚ መንፈሳዊ ነገር ብመንፈሳዊ ነገር ጥራይኻ ክትዋግኦ ትኽእል ማለት እዩ ብምድራዊ ጥበብ ክትዋግኦ ኣይትኽእልን ኢኻ ኣምላኽ ንምድሪ ንጥበብ ናይ ዝምድሪ እንታይ ገይርዎ ይብለና ዕሽነት ገይርዎ ይኾንቱ ገይርዎ ማለት እዩ እግዚአብሔር ይመስገን ስለዚ ሙሴ እግዚአብሔር ከምዚ ኢልዎ ኣብ ኢድካ እንታይ ኣሎ ኢልዎ ስልጣን ኣሎ ኢልዎ ኣብ ኢድካ በትሪ ኣሎ ኢልዎ ኣብ ኢድካ ቃል ኣሎ ኢልዎ ኣፍካ ሃሃብሎም ኣነ እንታይ ክገብረካ ኢልዎ መልኣካ ኢልዎ ክሳዕ ክንደይ ክሳዕ መዓስ ኢኻ ንእሽተይ ኮንካ ክትመላለስ ኢልዎ እግዚአብሔር ንሰብ እንታይ ገብሮ ደሊ ካብቲ መሰረታዊ ክርስትና ንውፃእ ኢሉ ሓቀ ዶ ሰብ ዕብራውያን ከምኡ ኢልዎም በቃ ፀባ ጥራይና ክንምግበኩም ምክንያቱ ከም ብዙሕ ዓመታት ሲ መምሃራን ክትኮኑ ይግባአኩም ነይሩ ግን ኣይኮንኩምን ካብዚ ነገር ዝግና እንታይ ንግበር ኢሉኒ ንሕለፍ እግዚአብሔር ሓደ መዓልቲ ክረድኣኒ እዩ እግዚአብሔር ከምዚ ክገብረኒ ኢልካ ካብ ተስፋ ወፂኻስ ነቲ ተስፋ ናብ ምንታይ ክትቅይሮ ናብ እምነት ክትቅይሮ መንፈሳዊ ውግእ ጽቡቕ ገድሊ እምነት ክትዋጋእ እግዚአብሔር ይደለየካ ኣምላኽ ይመስገን ኣብ መጽሓፍ ቅዱስ ቢንያማውያን ዝበሃሉ ሰባት ኣለዉ ብጣዕሚ እዮም ዝገርሙ እዚኦም ቢንያማውያን ዘመኖም የስተውዕሉ ነይሮም ኢሉ ሓደ ካልኣይ ከዓ እንታይ ይገብሩ ነይሮም ኢሉ 800 እንዲኦም ቁፅሮም እንታይ ይገብሩ ነይሮም ሓንቲ ኩናት ሰዲዶም ሲ ይብለና ብጸጋማይ ኢዶም ሰንዲዮም ሲ ጨጉሪ ርእሲ ኣይስሕቱን እዮም ነይሮም ኢሉ ከመይ ዓይነት ጨመት እዮም ቃል ኣምላኽ ከምዚ ኢሉ ብጥበብ ተመሪሕካ ተዋጋእ ኢሉ بطبب انتي قبريلو بطبب تمريح كاتواقع እግዚአብሔር መንፈስ ቅዱስ بزمرحك طبب تواقع إلو أملاك استمسكن يخون سئلك على الهواء تواقع مالتي أملاك يمسكن سلازي እግዚአብሔር نمسي يخوم إلو عبيد كان تيالو إلو እግዚአብሔር نت عبيد كازلو نجر نت زهبك كان نجر نعيو زتكملو زهبك كان نجر كاني زنتن أيبلوكمني ናይ መንፈስ ሰይፊ ማለት ቃል አምላኽ ሓዙ ኢሉ እግዚአብሔር ይመስገን ዳዊት ኮም ኢሉ ምግባር ቃልካስ ናይ መን ኢሉ በቃ ናተይ ግደ ኢሉ ብጽሒት ናተይ ኢሉ ኢትስ ማይ ሎት ይብል አባህ ዘብል ቦታ በጽሕኒ ማለት እንታይ ማለት እዩ መሬት ሰብ ክመቀል ከሎ ገሊዩ ኣብ ጸድፊ በጽሖ ገሊዩ ኣብ ከተማ በጽሖ ገሊዩ ኣብ ጫፍ በጽሖ ዳዊት ግን ከምዚ ኢሉ አባህ ዘብል ቦታ በጽሕኒ ኣረ ጽቡቕ ርስቲ መጽእኒ ታንዓይ ዝበጽሓትኒ ሎት ዕድለይስ እንተያ ጽቡቕትያ በቃ ኣብ ጽቡቕ ቦታ በጽሓቱ ኣብታ ዓይን ዕዳጋ ማለት እዩ እግዚአብሔር ይመስገን ስለዚ ኢድካ ኣብ ልዕሊ ባሕሪ ዘርግሕሞ ኢልዎ 14 ዘጻት ኢድካ ምንታይ ግበር ኢልዎ ዘርግሕ ኢልዎ እግዚአብሔር ንዓኻ ዝገብረልካ እዋን ኣሎ እንዳዓባኻ ክትከይድ ከለኻ ግን እግዚአብሔር ከዓ ናብ ካልእ ነገር ክትዓቢ ይደልየካ ማለት እዩ ንቃሉ ሒዝካ ንቅድሚት ክትወፅእ ይደልየካ እግዚአብሔር ይመስገን እግዚአብሔር ረዳኢዩ ኢሎም ሓደ ጊዜ እስራኤላውያን ኣብ ዘመን ኤሊ እንታይ ገይሮሞ ነቲ በቃ ቤት መቅደስ ነቲ ተበርናክል ድንኳን ናብቲ ውግእ ሒዞሞ መጽኦም እግዚአብሔር ግን ተዋጊኡሎም ኣይተዋጋኣሎምን ነፍሱ ተዋጊኡ ጥራይ ነፍሱ ድሒኑ ወጽእ ድሓር ምክንያቱ እግዚአብሔር ክዋግኡሉ ዝሃቦም ናይ ቅድስና ሕቶ ነይሩ ኣይተቀደሱን
نيرمياس كم زيلو እግዚአብሔር እተመናፍሕ ሲፉፍ ይብል ይልዎ ልክዕ ወርቅ ከም ዝጸር ማለት እዩ ድሌት ናይ ምኹላዕ ወይ ናይ ምጽራይ ስለ ዘይለግና ንኸንቱ እዩ ኢሉ ስለዚ ኣብቲ ግዜቲ እግዚአብሔር ካብኦም ዝሓቶ ዝነበረ ነገር እንታይ እዩ ንእግዚአብሔር ክቅደሱ ንእግዚአብሔር ክፍለዩ ነይሩ ስለዚ ተቀደሱ ስለዚ ተፈልዩ ግን ከዓብዩ ኣይከኣሉን ስለዚ እግዚአብሔር ረዳኢ እዩ እግዚአብሔር ግን ንምንታይ ዝረድእ እንድሕሪልና ነቲ ንሱ ዝሓተካ ንሱ እሙን ክኸውን ካባኻ ዝደልዮ ነገር ኣብቲ ቦታት ምስ ተቆም እዩ እግዚአብሔር ይመስገን ኣነ ግና ኢሉ ኣምባቆም ምዕራፍ 3 ኣምንታይ ክቆም ኢሉ ኣብቲ ስፍራ ምሕለው እየ እቲ ቃል ንመዓስ እዩ ትራእየ ንመዓስ እዩ ቃል ማለት እዩ ትራእዩ ንምድብ ግዜ ኢሉ ኣነ ግና ኣምንታይ ዝኸውን ኢሉ ኣብቲ ስፍራ ምሕለው እየ ዝኸውን ኢሉ ተጠንቂቐ ክሰምዕ ተጠንቂቐ ክጽበእ ኣብቲ ስፍራ ምሕለው እየ ኢሉ ስለዚ ኩሉ ግዜ ኣብ ምንታይ ቦታ እየ ክመላለስ ኢሉ ኣብ በረኽቲ ቦታ እየ ክመላለስ እግዚአብሔር ይመስገን እግዚአብሔር ኩሉ ግዜ ኣብ ምንታይ እዩ ኣብ መቅደሱ እዩ እግዚአብሔር ኩሉ ግዜ ኣብ በረኽቲ ቦታ እዩ ኣምላኽ ይመስገን ሓደ ግዜ ከዓ ልክዕ ከምኡ ኣብ ካልኣይ ዜና ምዕራፍ 4 ሓንቲ ሰበይቲ ነቢያ ሰይቲ ነቢያ እዚ ነብዚ መን ይበሃል ኦብድያ ይበሃል ኣብ ዘመኑ ጽቡቕ ነገር ዘይኮነስ ናይ ኣምላኽ ሰብ ነይሩ ግን ኣብ ዘመኑ ኣጋጣሚ ኮይኑ ንስድሩ እንታይ ሕሊፉሎም ከይዱ ዕዳ ሕሊፉሎም ከይዱ እቲ በዓል ዕዳ ከዓ እንታይ ገይሩ ወይ ዕዳ ትኸፍልዮ ወይ ከዓ እዚኦም ክልተ ደቅኺ ባሮት ገብሮም እየ ኢልዋ ማለት እዩ ሕጂ እንታይ ምክንያት ኣብዚ ሕጂ እንድሕር ኢልና ኣይንፈልጦን ኢና ግን ብዝኾነ እሱ ናይ ኣምላኽ ሰብ ነይሩ ነቢይ ነይሩ ጊልያኻ ንኣምላኽ ዝፈቱ እዩ ነይሩ ከምዚ እዩ ነይሩ ኢላቶ ማለት እዩ እሱ ከዓ እንታይ ኢልዋ ኣምላኽ ናይ ዝኩሉ ዝረኣየሲ ፋቮሮ ክገብረልና እዩ ኢልዋ ኣብ ኢድኪ ወይ ከዓ ኣብ ቤትክኒ እንታይ ኣሎ ኢልዋ ኣምላኽ ዝተመስገነ ይኹን ኣብ ቤትኪ እንታይ ኣሎ ኢልዋ ኣብ ቤታ ዝነበረ ቅብኣት ኣብ ቤታ ዝነበረ ጸጋ ኣብ ቤታ ዝነበረ ሓይሊ ኣይስተውዓለቶን እግዚአብሔር ይመስገን ሎም እግዚአብሔር ኣብ ኢድና ዝሃበና ነገር ከነስተውዕሎ ይደልየና ኣሎ ኣብ ሓድሽ ኪዳን ምኽንያት ዝበሃል የለን እግዚአብሔር ፈዋሲኻ እዩ ይብል ኣብ ብሉይ ኪዳን ኣብ ሓድሽ ኪዳን ግና እንታይ ኢሉ ብቁስሉ ኢኹም እንታይ ዝገበርኩም ኢሉ ዝሓወይኹም ኢሉ ኣብ ብሉይ ኪዳን ከምዚ ይብል እግዚአብሔር ክባርከካ ኢሉ ኣብ ሓድሽ ኪዳን ግና እንታይ ኢሉ እግዚአብሔር ይመስገን ቃል አምላኽ ቀዳማይ ኩሉ ግዜ ንመን ይመስለኩም ቀዳማይ ንዓና እዩ እግዚአብሔር ቃል አምላኽ ኩሉ ግዜ ንመን ይቅድም ቅድም ንዓኻ እግዚአብሔር ይመስገን መዝሙር 42 ቃል እግዚአብሔር ዝናፍቀ ናይ አምላኽ ሰብ ይርኤና ማለት እዩ ኢራብ ንዓይን ማይ ከም ትናፍቆ ከምኡ ድማ ወእግዚአብሔር እንታይ ትገብር ነፍሰ ኢሉ ንዓኻ ትናፍቅ ኢሉ ኢራብ ንዓይን ማይ ከም ትናፍቅ ከምኡ ከዓ ነፍሰይ ንዓኻ ትናፍቅዎ አምላኽ እግዚአብሔር ይመስገን ኣብቲ ቃል አምላኽ ዘይግለጸሉ ዝነበረ ብሕቱም ዝኽየደሉ ዝነበረ እኳ ሰባት ከምዚ ይናፍቅዎ ነይሮም ጎይታ ግን ኣብ ሓድሽ ኪዳን ከምዚ ኢሉ ምስጢር ምፍላጥ መንግስቲ አምላኽ ንመን ይተዋሂቡ ኢሉ ንዓኻትኩም ይተዋሂቡ ኢሉ ራእዩ ራእይ ዮሐንስ ምዕራፍ 5 ከምዚ ብለና ነቲ መጽሓፍሲ ዝግንጽሎ ተሳኢኑ ኢሉ በቃ ነቲ ቃል አምላኽ ዝኸፍቶ ተሳኢኑ ራእዩ ቃል እግዚአብሔር ምስ ዝኽፈት ሓይሊ ኣለዎ ከምዚ ንብሎ ጸናሕና ስልጣን ኣለዎ ክብሪ ኣለዎ እግዚአብሔር ይመስገን ንእራባት እንታይ ገብረን ኢሉ የውልደን ኢሉ ምውላድ ዝኣበየካ ጉዳይ ዝተኸጀለን ዓመታት ናይ እግዚአብሔር ቃል ምዝመጽእ ሻሕ ኣቢሉ እዩ ዝፈትሖ እግዚአብሔር ይመስገን ምስባር ዝኣበየ ጽሕዲ ሊባኖስ ኢሉ በቲ ግዜቲ እንታይ ሞ ክብሉ እዮም ኣይሮን ክብሉ ይክእሉን እዮም ኣይሮን ኣይነበረን ጽሕዲ ሊባኖስ እቲ ዝበርትዕ ነይሩ ብኡ ገይሮም መራኽብ ሰርሑ ከም ዝነበሩ ኣብ ዘመን ሰሎሞን ይነግረና እግዚአብሔር ይመስገን ንጽሕዲ ሊባኖስ እንታይ ዝገብሮ ኢሉ ይሰባብሮ ኢሉ ምስባር ዝኣበየ ኣብ ህይወት ኩሉ ናይ እግዚአብሔር ቃል በስልጣን ናይ እግዚአብሔር ቃል በኽብሪ ናይ እግዚአብሔር ቃል በኃይል ምዝመጽእ ይስበር እግዚአብሔር ይመስገን እዚ ዝተኸፍተ ምስጢር እዚ ኣብ ሓድሽ ኪዳን ነዊሕ ግዜ መኽፋት ኣብዩ ነበረሞ ጎይታ ከም ዝኸፈቶ ከርኤና ከሎ ከምዚ ይብለና ነዚ መጽሓፍ ክግንጽሎ ኢሉ ነቲ ማሕተም ከዓ ክፈትሖሲ መን ይኽእል ኢሉስ ተዛሪቡ ንዕኡ ዝፈትሖ ዝግንጽሎ
مسانكو انتاي غير يوحنس بخيخو يبلنا اتملأخ غنا انتاي لو ايتبكى እግዚአብሔር ይመስገን እንታይ ኢልዎ ትመልአኽ ኣይትብከ ኢልዎ ነቲ መጽሓፍ ክግንጽሎ ነቲ ሸውዓተ መሓትም ኢልዎ ማለት እዩ ኢሳይያስ ምዕራፍ 29 ከም ዝብል ቃል ኣምላኽሲ ተሓደ ነቲ ሓደ ክፈት ኣንብቦ ተበሎስ ምንባባ ይክእል ነይሎ ተሓደ ኸ ኣንብቦ ተበሎሲ ምትርጓሙ ኸማን ኣይፈልጦን እየ ኢልዎ ይብለና ጎይታ ግና ምስጢር ምፍላጥ መንግስት ኣምላኽ ንዓና ይተዋሂቡ ኢሉ በዚ ቃል እዚ ክንዋጋእ በዚ ቃል እዚ ኣብ ኩነታትና ክንስዕር በዚ ቃል እዚ ንኻልኦት ክንከውን እግዚአብሔር ነዝፅዋዕ ይፀዊዕና ኣሕዛብ ንርስትኻ ወሰናት ምድርኻ ንጥሬትካ ክበካስ እንታይ ግበረኒ ኢሉ ለምነኒ ሕተተኒ ኢሉ ኣስክሚ ኔሽንስ ህዝብታሲ ክህበካ ኢሉ ዝነናእሽ ነገር ተሓቶ ዘለኻ እሞ ንእሽተይ ማለት እዩ ዕብይ ዝበለ ነገር ሕተት ኢሉ ኣሕዛብ ንርስትኻ ወሰናት ምድርኻ ንምንታይ ክበካ ንጥሬትካ እግዚአብሔር ይመስገን ስለዚ ኣብ ራእይ ዮሐንስ ኣይትብከ ኢልዎ እቲ ካብ ነገድ ይሁዳ ዝኾነ ሱር ዳዊት ነየናይ ክፈትሖ ኢልዎ ነቲ ሸውዓተ ማሕተም ክፈትሖ ነቲ መጽሓፍ ከዓ ክግንጽሎ ኢሉ ነቲ ምስጢር ንዓኻ ክበካ ማለት እዩ እንታይ ትርጉም ኣለዎ ካለ ንሱ እንታይ ገይሩ ኢሉ ስዒሩ እዩ እግዚአብሔር ይመስገን ቃል እግዚአብሔር ንዓና ተኸፊቱ እዩ ቃል እግዚአብሔር ንዓና ክፉት እዩ እግዚአብሔር ይመስገን ኤክስኪውዝ ዝበሃል ይብልናል ማለት እዩ ምክንያት ዝበሃል ይብልናል ስለዚ ቀዳማይ ቃል እግዚአብሔር ንዓኻ እዩ ኣምላኽ ዝተመስገነ ይኹን ካብ መቅደሱ ረድኤት ይስደደልካ ኢሉ ካብ ጽዮንካ ይደግፍካ ንኹሉ ዝኽልክለካ ሰጊርካ ካብ መቅደሱ ቃል ከተውፅእ ኣነ ግና ሕጊ ካብ ኣፉ ቅበል እየ ኢሉ እግዚአብሔር ይባረኽ ቃል እግዚአብሔር ኪኖት ዝጋርደና እዩ ኣምላኽ ዝተመስገነ ይኹን ሓደ ግዜ ጎይታ ኣብ ኤማሁስ ዝነበሩ ገኒሕዎም እንታይ ኢልዎም ነቢያት ብታዛረብዎ ኢልዎም ቃልሲ ንምእማንሲ እንታይ ኢኹም ድንዙዛት ኢልዎም በቃ ተቃል ኣምላኽሲ ኣይትሰምዖን ኢኹም ኣይትቕበሎን ኢኹም ኣቱም ነቢያት ብትዛረብዎ ቃል ንምእማን ድንዙዛት ኢልዎም ብኡ ጀሚሩሎም ማለት እዩ ድሓር እንታይ ገይሩሎም ነቲ ዝኽልክሎም ዝነበረ እንታይ ገይሩሎም ካብቲ ክብሪ ኣጥዕም ኣቢሎም ክፍት ምሰበለሎም ኣለልዮሞ ይብለና እግዚአብሔር ይመስገን ቅድሚኡ ግና በቃ እንታይም ነሮም ታሕቲ እዮም ነሮም ሞራሎም ወዲቁ በቃ እቲ ተስፋ ዝገበርናዮ እቲ ከድሕነና ዝሓሰብናዮ ሰብኣይስ እንታይ ገይሮም እዮም ኢሎም ቀቲሎሞ ሰቂሎሞ ድሮ እኳ እንታይ ገይሩ ሰለስተ መዓልቲ ገይሩ ኢሎም ኣብ እንታይም ዝነብሩ ነሮም ኣብ ዝተፀቕጠ ኣብ ሞራሉ ዝተሰብረ መንፈስ ይነብሩ ነሮም ማለት እዩ እቲ ካብ ነገድ ይሁዳ ዝኾነ ሱር ዳዊት ነቲ ማሕተም ከም ዝኸፈቶ ነቲ ቃል ኣምላኽ ኣብ ብሉይ ኪዳን ዘይተኸፍተ ዝነበረ ነቶም ምስጢር መንግስቲ ኣምላኽ ዘይተዋሃቦም ክፈተሎም ዘይክእል ንዖም ከም ዝተኸፍተ ኣያስተውዓልዎን ነሮም ጎይታ ኦረዲ ስዒሩ እዩ እግዚአብሔር ይመስገን ንሶም ግን እንታይ ኮይኖም ንሶም ግና ኣብ ዝተኸልከለ መጋረጃ ኣብ ዝተዓጽኦ መጋረጃ እዮም ዝቕመጡ ነሮም እግዚአብሔር ይመስገን ሰይጣን ኣብ ሓድሽ ኪዳን ኣይሰርሕን ኢልኩም ኣይትሕሰቡ ጳውሎስ ኣብ ቀዳይ ተሰሎንቄ ከምዚ ኢሉ ኣሎ ናባኻትኩም ክመጽእ ደሊና ኢሉ ሓንሳን ክልተ ሰዓን ንሱ ግና እንታይ ገይርና ኢሉ ሰይጣን ግና ዓገተና ኢሉ ሰይጣን ይዓዩ ኣብ ሓድሽ ኪዳን ዝዓይ ግና ብምንታይ መስለኩም እቲ ዲያብሎስ ዝብል ቃል ስንታይ ማለት እዩ ብሉና መጽሓፍ ቅዱስ ዝምህሩ ምትላል ማለት እዩ ስለዚ ብምትላል እዩ እንታይ ማለት እዩ ምትላል እቲ ኣብ ቃል ኣምላኽ ዘለካ ስልጣን ከይተስተውዕሎ ብምዕጋት እዩ እቲ እግዚአብሔር ዝሃበካ ክብሪ ከይተስተውዕሎ ብምዕጋት እዩ ብድንቁርና እዩ ዝወቅዕ ማለት እዩ ምክንያቱ ጎይታ ከምዚ ኢሉ ዲያብሎስ ከም መብረቕ ካብ ምንታይ ክወርድ ከሎ ረኣኽዎ ኢሉ ካብ ሰማይ ክወድቕ ከሎ ረኣኽዎ ኣባይ ከዓ እንታይ የብሉን ኢሉ ግደ የብሉን ኢሉ እግዚአብሔር ይመስገን ስለዚ ሰይጣን ኣብ ሓድሽ ኪዳን ብምንታይ ይሰርሕ ብምትላል እዩ በቃ ንሰብ ብምዕዝምዛም ቃላት ምዕዝምዛምን ቃላት ምጉርምራምን ኣብ ኣፉ ብምቕባል ንሰብ ሞራሉ ብምስባር ኣምላኽ ገዲፍካ እዩ ዝብል ድምፂ ብምስማዕ ይዛዓይ ማለት እዩ ጎይታ ግን ኦረዲ እንታይ ገይሩ ኢና ንብል ዘለና ስዒሩ እዩ ነቲ ማሕፀፍን እንታይ ገይርዎ እዩ ፈቲሕዎ እዩ ኣይተፈትሐን ነይሩ ክሳብ ሽዑ እግዚአብሔር ንገለ ሰባት ብፍሉይ ንእሽተይ ብርሃን የብርሃሎም ነይሩ ቀደም መንፈስ እግዚአብሔር ቀደማ ምን እንዳዓልብ ነይሩ ንብል
أب كانت يعلم نيرو أب نجستات يعلم نيرو أب حدش كده عندنا أنت أيلو بق أبو والدين أبو وداتين مالتكو أب ندمان ميلو أب زخونة سب أنت يجبريلو خوعي بقى منفس እግዚአብሔር أب العلمان يزكو عملاق يمسكن ماي أمن تايو وسسيلو على እግዚአብሔር أب صمو يلو وحيز كأمن تايو أب درق يلو هايهم سؤالو أفسسنيو مالتي أمن تاي دايو أبتي كعكع يلو زدرقة بقى أبتي رأسو زيرو زجبرة أبتي نمننتو دربيو أب قويتاس توكله ما يمن تاي زورديلو أب صمات وحيز كأني أب درق مدري يوز ورديلو كومو دما منفسي أب حد قخا زرقي منفسي أب زرقها برختي كأني أب حد قخا كفسسيو إلو نا እግዚአብሔር قال أبز نجار زنتايز نجارنا زلوا منفس እግዚአብሔር أفساس سوس بمنتاي بدرجات كان تايو سمعتن دليتني እግዚአብሔር يمسكن مخنياتو منفس እግዚአብሔር بمنتاي زوها بيلو بزي عقن يزوها بقى بزي صمأو متن إيو كي ودقو زبهال يلن مالتيو بزي صمأ كايو متن إيو زوها بقى ملاخ استمسكن يخون سلازي قال እግዚአብሔር قداماي نمنيو نحنا أملاخ يمسكن إذا قال إذا زرئي لنا معرف 4 ماريكوس مالتي ماريكوس معرف 4 صبوق نجار تزاري والله مخنياتو كل جزء قال እግዚአብሔር كنسمع كلنا كل جزء قال እግዚአብሔር كنقوج كلنا ناب እግዚአብሔር أبتص صباح بصلوت كنمتص كلنا أفت منفساو نجار زي نبركت كلنا خمسلنا يخلي كلام الله كم زجيرو يقمط ماريكوس معرف 4 كاقط عسران شمونتن أبيله خمس جيرة خم بوية مالتي كم زبل نسو ليتن معلتن منقست أملاخس خمي جريز مسلايلو بلون منقست أملاخسي زرقي أب مدري خمس زر سبعية نسو ليتن معلتن يدك أسن يتنسن اتزر إدما نسو خيفة لت أي بقول يعبي اتا مدري بعلا تفري إلو قطر عسران شمونتن مالتي شو ما بقولي ده حركة سويت أبت سويت دما بصح سرناي إلو እግዚአብሔር يمسكن ስለዚህ بصح سرناي كساب زغون ናይ ጸላእ ድምጺ ከም ዘይተፍር ዘለኻ ክመስለካ ይኽእል ማለት እዩ ግን بصح سرناي كساب زغون ናይ ዘርእን ናይ ዓጺድን ግዜ ከም ዘሎ ቃል ኣምላኽ ነግረና ማለት እዩ ስለዚህ ንቃል እግዚአብሔር መጽሓፍ ቅዱስ እንታይ ድብሎ ዘርኢ ኢሉ በቃ ምክንያቱ ዘርኢ هو ክጠብቕ ትበሃል ነራ ሓንቲ ሲ በቃ ምስ ዘርእስ ንጽባሕ ኣይትኽበቕለሉ ተጸቢ ማለት እዩ حجي قال أملاخ جن تايو تحسبيتي بزرع التويكا تحسبيتي بزعبة مخبعتي الزرب نيشتي مباعتي جراس أبساتون مباعتي زجبرة تامو دحر مع عسيات بوقع immediately أيكونت شعن أيكونت انتايدا ندس أن هديات بوقع مالتي زرعي بمن تايم الزرع إلو ببخيات يوم الزرعو إن دأت تسكيمهم تاي قبرو إن دأت تسكيمهم كأي عصلو حكي زرع تسكيمهم ببخيات يقولوا دحر كان بالالتقاء إن دأت تسكيمهم يعصلو يبلنا مالتي እግዚአብሔር ይመስገን زي زرع يجزيلو ناي عصيد جزيلو مالتي እግዚአብሔር أمون ينانبل እግዚአብሔር جنا نمن يمسلكم أمون نتزرعنا يو زرع يخبقلو يأمون زرع እግዚአብሔር نمن يخبقون نتزرعنا يو زرع يخبقلو يأمون نتي أفت منفسه علم زقمتنا يو زحلفنا يو نجارات نعو خبقول እግዚአብሔር أمون إسرائيلوين كوفو وصو خلو خب جبسي 4 عامات أما قد خبروا خلو هذا خاب تتفقاتهم نبرن تايو تقول جزء زرقوز نبرو زرقي حماق زرقي نيرو كرداد نيرو كرداد زرقي يوم زرقو نيرو እግዚአብሔር سأبزس كسألنا يمسينا እግዚአብሔር سي بقى خاب مدري جبس فلينا كاب تصبو شجور تفلينا كاب كمز فلينا حماق زرقين حماق نجاراتن اندا زرقو سلازو خدو نبرو እግዚአብሔር أمون كنسو أبون بس حقنا أمون كخوناي كألن እግዚአብሔር نمنتاي أمون نتزرع كيا زرعي أمون هل حد جزء أبيت خريستيان كومون بلينا سبات النحردا بزخنا نجاري حلف لو دحن እግዚአብሔር أموني إنا نبل እግዚአብሔር نيناي أمون እግዚአብሔር نتتزرع زرعي كبقول الكاي أمون
أبولوس انتاي جيرو إلنا باولوس انتاي جيرو تغيلو أبولوس كان انتاي جيرو أستيو إتزابو كل جنا إلو እግዚአብሔር نخبو كل يومون نخبو كل تراي እግዚአብሔር أمون أملاخ يمسكن ስለዚህ ኣብዚ ቦታ እንታይ ዝብለና ደሎ እታ ምድሪ ባዕላያ ትፈሪ ኢሉ ቃል እግዚአብሔር ባዕሉ ናይ ምፍራይ ክእለት ኣለዎ ኣምላኽ ዝተመስገነ ይኹን እግዚአብሔር ምባዓር ኣብ ልዕሊ ትኹሉ ነገራት ብምንታይ ክንወፅእ ይደለና ብስልጣን ክንወፅእ ይደለና ማለት እዩ ሎሚ እግዚአብሔር መዓስ ነዚ ጉዳይ ዝልውጦ ካብ ምባል ክንወፅእ ይደለና እግዚአብሔር ይመስገን ኣብ ካልኣይ ነገስት ሓደ ግዜ ምዕራፍ 13 ዮአስ ዝበሃል ንጉስ ነይሩ እዚ ንጉስ እዚ تعمي عب نجارينا خبز النهار إلسا أب أجاموتو أب تعرف نيرو نهار نتاجرو بق مسرعيو كم بهالسب تايد أم بهالو خوينو نتاجرو ملك أس جميرو مالتي أبوي نا إسرائيل سرقان لا تاتن فرسانيا تاتون نا إسرائيل سرقان لا فرسانيا تاتون إلو أب كدمي نتاجرو بخيو مالتي حجي سبز قبره ويكان يسب نجارات الله نعمله نجار كله كان حاوس ويجباني تناي سب بهلا وتصبق نجار كهون خيري السجن أنت يريو كينو إذا تبغى يزلها إسرائيل إسرائيل كخال نجار الله إلو ينقر الله إسرائيل إسرائيل كان نجار الله يلوه إلسا كيدو إلياس كيدو كل حدا نابو بوم يوم زخد زلوا مالتي حجي أبقى مي يجنان السيبك مو أنت يبلون السغاني نع قصو سيت كاس بز مسكوت نتاي جبر يلو ورور يلو مالتي نحار نسو ورويرو سلسته غزي مس ورور نتاي يلو تني املاخ سب ما تقطعو شو تني املاخ سب كوريلو يبلنا كرا እግዚአብሔር يزي اي تحقسن نتاي بلو حمشته ويشدش سع وقعك خم كون كاس يلو እግዚአብሔር نتاي مجبر يلو نسوراوين كسع تودوم نتاي مجبر كام مسعر كام نير كحجنا خندي خاطعوت يلو سلسته شعط رايحات عوت سلسته جزي سلسته كبر كايلو انتاي مالتيو ندحريلنا سب يو بعلو نت እግዚአብሔር ዝሃቦ ነገር እንታይ ዝገብሮ بعلو درت ዝገብሮ ናይ እግዚአብሔር حساب እንታይ ነይሩ ናይ እግዚአብሔር حساب كل ግዜ እንታዩ فقط املاخ ዘበለስ ኣብ ክርስቶስ እንታዩ እወይ አሜን ይኻ እግዚአብሔር ይመስገን فقط املاخ ዲዩ ኣይኮነን ኢልካ ጥራይኻ ተሐስብ ዘለካ ቃል እግዚአብሔር ይድግፎ ዲ ኣይድግፎን إسرائيل كل جزء أنت خجبر له أبولي كدان كل جزء خسعر له كل جزء خعوث هذا جزء نقول سولمون أنت يدل مستبعله زد اللي مسبله جزء أبي رافت بوتاتي كدان أتلو أبز مقدس الزيلوا نستسأله صلاة كل جزء أنت خجبر له كسم عيلوا هزبيك كل جزء أنت خوني له كل جزء خسعر له إن كيز من البات هذا جزء بديلهم كباي أنت خدوا خايلوا إذا بس ما يتسمي هزبي እንታይ ግበር ኢሉ ቅድም ትሕት ይበል ኢሉ ይለምን ኢሉ እግዚአብሔር ይመስገን ካብ መቅደስ ካ አንተ ከመጾ ኢሉ ረድኤት ከመጾ ኢሉ እግዚአብሔር ተዛሪቡ ማለት እዩ እግዚአብሔር ይመስገን ስለዚህ ስልጣን አቢድ ካሎ ኢሉ መብከያ ቋርጽ ታይ ዝሆን በኺያት እዩ አቋርጽ በኺያት ኢሉ ጎይ ከም ፈቃድ አምላኽ ዘይኮነ ንሰብና ምንታይ ደምጾ ናብ ሕማም ይዘምጾ ናብ ምረት ይዘምጾ ጎይ ከም ፈቃድ አምላኽ ብዛዕባ ናይ አምላኽ ነገር ብዘይ ምግባሩ ሰብ ክጉ ከሎ ግን እንታይ ይገብረሉ ጽቡቅ ንስሐ ይምጻሉ ሰላም ይዝህቦ እግዚአብሔር ይመስገን ሓደ ደረጃ ናብ እግዚአብሔር ክብር ኻኒ ያሰጋግሮ አምላኽ ይመስገን ስለዚህ ናይ አምላኽ ሰብ እንታይ ገይሩሉ ሰለስተ ሰዓት ንምንታይ ተወቅዕ ኢሉ ስልጣን እስተሃብካ ይቀጻል ክትጥቀመሉ እዩ ንምንታይ ሓንሳ አንድ ክልተ ሰዓት ትጥቀመሉ ንምንታይ ሰለስተ ሰዓት ጥራይ ትጥቀመሉ ሓሙሽተ ወይ ሽድሽተ ክትሃርም ነይርካ ኢልዎ ሓሙሽተ ግዜ ወይ ሽድሽተ ግዜ ሃሪምካ ከም ኮንካስ እንታይ ምገበርካ ኢልዎ سوراوان مغنيات قصالي سوراوان تاي قبروهم نيروم تزانتا سوراوان ابتغزيتي اسرائيل قرمموان يروم بت مصيام سبات زروف لهم بت مصيام كبتي وصدوا لهم بز مصيام ختماتهم يفرس لهم اقصال وغيام نيروم اب غزي يؤاس غزي ስለዚህ ሁሉ ጊዜ እንታይም ነይሮም አቀጻሉ ጉያም ዝነብሩ ነይሮም ሕጂ እግዚአብሔርን ብመልአኹ በነብዩ ገይሩ ሓደ ቃል ሂብዎ ራዩ ቃል አምላኽ ጎይታ ከምዚ ኢሉ ገኒሖም አቱም ነቢያት ብተዛረበው ቃል ንምእማን ኢሉ ነቢያት ብተዛረበው ቃል ንምእማን እንታይ ዝኾንኩም ኢልዎም ድንዙዛት ነቢ ቃል አምላኽ ክዛረብ ከሎ ነቲ ቃል ክትቀበሎ ጥራይ ዘለካ
ምክንያቱ መንፈስ ትንቢት ግና ኢሉ ንሱ እንታይ ኢሉ ምስክር ክርስቶስ እዩ ይብለና ቃል እግዚአብሔር እቲ መንፈስ ትንቢት እንታይ እሱ ምስክር ክርስቶስ እዩ ማለት እቲ ሓቀኛ ዝኾነ ትንቢት ናይ ክርስቶስ ምስክር ናይ ክርስቶስ መንነት ናይ ክርስቶስ ክብሪ ናይ ክርስቶስ ሓይልን ሒዙ ሽዑ ዝመጽእ ማለት እዩ ንኣብነት ንሕሪኢኹም ሳኦል ምስ ነገሰ ከምዚ ኢልዎ መንፈስ እግዚአብሔር ናባኻ ምስ ዝመጽእ ኢልዎ ሽዑ ትብልብኻ ዘሎ እንታይ ትገብሮ ክትገብሮ ኢልዎ መንፈስ ኣምላኽ ዘይብሉ ሞ ትርጉም የብሉን መንፈስ እግዚአብሔር ናባኻ ምስ ዝመጽእ ግን ትንቢት ናይ ትንቢት መንፈስ ናባኻ ምስ ዝመጽእ ማለት እዩ ናይ እግዚአብሔር ሓይሊ ናባኻ ምስ ዝመጽእ ማለት እዩ ሽዑ እቲ ኣብ ልብኻ ዘሎ እንታይ ግበሮ ሽዑ ኢኻ ትገብሮ ኢልዎ ዋላ እቲ ናይ ኣምላኽ ሓሳብ ከማን ስቑኢልካ ክትገብሮ ኣይትኽእልን ኢኻ መንፈስ እግዚአብሔር ናባኻ ምስ ዝመጽእ ምስ ዝድርኸካ ጥራይ ኢኻ ትገብሮ ስለዚ እዩ መዝሙር ከም ኢሉ ብጥበብ ተመሪሕካ እንታይ ግበር ኢሉ ተዋጋእ ኢሉ ስኢልካ ይትወድእ ጥይት ኤርምያስ ምዕራፍ 20 ከምዚ ኢሉ እግዚአብሔር ይመስገን ብዝተዛረብ ኩሉ መጠን ይጭርሕ ኢሉ እግዚአብሔር ይመስገን እንታይ ይኽብል ዘለኹ ቃል ኣምላኽ ቅድም ንዓኻ እዩ እግዚአብሔር ይመስገን ቃል ኣምላኽ ከኣነ ኻላይካ እንታይ እዩ በብቁርብ ኣብ ህይወትካ ዝበቁል ነገር እዩ ኤርምያስ ንቃል ኣምላኽ ናቱ ክገብሮ ዝኽእል እግዚአብሔር ኩሉ ደገፍ ዝበሃል ኣብ ህይወቱ እንታይ ገይሩሉ ሰባቢሩሉ ሓንቲ ነገር ያተሪፋቱ ኣብ ህይወቱ ቃል እግዚአብሔር ጥራይ ተሪፍዎ ወላ ተቃል ኣምላኽ ዝበሉ ከማን ሓደ ግዜ በቃ አንጻር ናቱ ኣብ ጉድጓድ ኣብ ቤት ማእሰርቲ የእትውዎ ነይሮም እቶም ዝነበሩ ነገስታት ማለት እዩ ስለዚ መሪርዎ ከምዚ ኢሉ ተዛሪቡ ብዝተዛረብ ኩሉ መጠን እጭርሕ ዓመፅን ዘመተን ኢሉ ከዓ እጭርሕ ኢሉ ቃል እግዚአብሔር በመዓልቲ ምልእታ እንታይ ገይርኒ ኢሉ በቃ ንጸርፍን ንመላገጽን ኮይነኒ ኣነ ዝተዛረብኮ እሱ ክንዱ ዝኸውን አንጻር ናቱ ይኸውን ማለት እዩ ወእግዚአብሔር ጠቢርካኒ ተጠበርኩ ከዓ ሓይለይ ኣሕመቕካኒ ድማ ኣብ ፀጽባሕ መላገጽ ኾንኩ ኩሎም ካየባጭውለ ያለው ኢሉ ቃል እግዚአብሔር ግን ደስተውዓሎ ነገር ኣብ ህይወቱ ይዓይሎ ማለት እዩ ኣይክዝክሮን ደጊምስ ብስሙ ኣይክዛረብኒ ዋላ እንተበልኩ ኢሉ ኣብ ዓጻጽምተይ ተዓጽዩ ኣብ ልበይ ከም ዝነድድ ሓዊ ኮነኒ ክጽመሞ ተጋደልኩ ግና እንታይ ገበርኩን ኢሉ ኣይከኣልኩን ኢሉ እግዚአብሔር ይመስገን ቃል እግዚአብሔር ሓዊ ኣምላኽ ይመስገን ቃል እግዚአብሔር ሓዊ ናይ ማለት ምን ልክ ሓዊ ንሰብ ከም ዘቃጽሎ ከምኡ እንታይ ገብሮ እዩ ነቲ ኣብ ውሽጡ ዘሎ ነገር የተሳስኦ እዩ ማለት እግዚአብሔር ይመስገን ስለዚህ ቃል እግዚአብሔር ቅድም ንዓና እዩ ቃል እግዚአብሔር ቅድም ንውሽጥና እዩ ዘቃጻጽሎ ቃል እግዚአብሔር بسلطان قال እግዚአብሔር بحيلي قال እግዚአብሔር بغرما قدم موصو ابانا يزعي እግዚአብሔር يمسكن او وشطنا يزعي نعنا ايو زعينا مالتي እግዚአብሔር يمسكن بدحريو እንታይ يقبر ابيتكا انت ያለው ይብለካ አቢድካ انت ያለው እግዚአብሔር ነዚህ ነገር ዝኸም ዘይት ገብሮ እንተልካ انت ያለው ኢድካ ይዝብለካ ናይ መንፈስ ሰይፊ ማለት ቃል አምላኽሲ አበ ያለው ይዝብለካ እግዚአብሔር يمسكن ስለዚህ ቃል እግዚአብሔር በምንታዩ በኃይልዩ ከምንታይ ምዝወጽእ ካብ ቤት መቅደስ ምዝወጽእ ማለት እዩ አምላኽ ይመስገን ስለዚህ ሁሉም ድማ እንታይ ብሉ ኣብቲ ቤት መቅደስ ይብለና ክብሪ ይህቡ ምክንያቱ እንታይ ስለዝኾነ ቃል አምላኽ በስልጣን ስለዝወጽእ ቃል አምላኽ በኃይል ስለዝወጽእ ቃል አምላኽ ነዊሕ ዓመታት ዘይተሰብረ ካብ ጽሕዲ ሊባኖስ ዝኾነ ነገር ኣብ ህይወት ሰባት ስለሰብር ማለት እዩ ሙላድ ዝኣበየ ጉዳይ እንታይ ገብሮ ቃል እግዚአብሔር يولدو نقرابات انتاي قبراني نمنتاي خابزن كلن انسا زيادة قراب مريضو يفلتن ግን إراب كتولد تشجري لما نقراب جنا على عملاق انتاي قبراي يولد عيو لنا لوم مولاد زابي قداين تالو لوم مسبار زابي قداين تالو زابير كمتم لؤمات يخم أبكن زابير إذا معاسي زخون لهم زمالة سورينا ويس كمتم نقال እግዚአብሔር مقبار قالكاسي ناتيو رستيو إلكا بقال أملاق كتواقع كم نحدش كدان أماني لا استمسكن يخون كم نحدش كدان أماني بقال እግዚአብሔር كنواقع يفقد أملاق إتأب سفرة مقالة سخوينو زواقع سي بقول انتاي قبريلو بقى نفسه يقتيلو إتأي كوني زبال تي أبيوتو complain زمسألو نجار كله انتاي قبره جزار أسي يقطعه أبكر ما عمله جنا كل جزء بقالو جيرو يقرب مالتي نباي مصوص انتاي قبريلو مرتوع مصويلو قال እግዚአብሔር مرتوعه ما بيلو يلو
أملاخ يبارخ قومين مسيلو مالتي أبيد كاس انتهلو إلو أبيد كاس انتهلو لومي أبيدنا قال እግዚአብሔር አለው ካብ ክልተ ዝኣፉ ሰይፍ ዝበልሕ እግዚአብሔር ይመስገን ኣብ ምሕላንን ሓሳባት ርብን ዝፈርድ ካብ ዕፅምትን ካብ አንጉዕን ሓሊፉ ክሳብ ውሽጢ ኣትዩ ክረትዕ ዝከኣሎ ሓይሊ ዘለዎ ቃል ኣምላኽ ይመስገን ስለዚ ነዚ ቃል እዚ ሒዝና ክንወፅእ ፍቓድ እግዚአብሔር እዩ ምዕራፍ 6 ኤፌሶን ካብ ቁጥሪ 10 ከም ዝብለና ብዝተረፈስ ኣሕዋተይ ብጎይታን ብፅንዓት ሓይሉ እንታይ ግበሩ ኢሉ በርትዑ ኢሉ በቃ ሪኢኹም ምዕራፍ 1 ክሳብ 5 ዘሎ ሰብ ኣብ ሓድሽ ኪዳን ንጎይታ ኢየሱስ ምስ ፈለጠ ብዛዕባ ዘለዎ ስልጣን ይዛረብ ከተንብቦ ከለኻ ሕልሚ ድዩ ክሳብ ዘብለካ ማለት እዩ እዚ ኩሉ ግና እንታይ ኢሉ ብዝተረፈስ ኣሕዋተይ ብጎይታን ብፅንዓት ሓይሉን በርትዑ ኢሉ እግዚአብሔር ይመስገን ነዚ እግዚአብሔር ዝሃበኩም ሓልውዎ ኢሉ ኣምላኽ ይመስገን ኣብኡ ዝተፈላለየ ኣፅዋር ጠቂሱሎ ናብ ቤት መቅደስ እናኣትወሉ ኣፅዋር ብዙሕ እዩ ብመዝሙር ናኣቱ እግዚአብሔር ይባረኽ በአምልኾ ናኣቱ ብምስጋና ናኣቱ ብቅድስና ናኣቱ ገዛ ርእስና ንእግዚአብሔር ብምፍላይ ናኣቱ መጨረሻ ግና ናይ መንፈስ ሰይፊ ማለት ቃል ኣምላኽ ሒዝና ከምኡ ከዓ ንወፅእ ብኡ ከዓ ፅቡቕ ገድሊ እምነት نقادل እግዚአብሔር ይባረኽ እንጽልይና